መጽሓፍ ሰማይ ፈረሰ። ንዛንታ ህይወት 3000 ካብ ስደትን ካብ ኩሉ ኩርናዓት ናይ ኤርትራን ዝተሰለፉ መንእሰያትን ተምሃሮ ቤት ትምህርቲ ሰውራን ኣባላትን ኣተኩሮ ጌራ ንምስሊ ክፍላተ ታዕሊም ዓራግን ግልዕን ዘካተተ መሳጢ ዛንታ ዝሓቖፈት ታሪኻዊት መጽሓፍ ንዓኻትኩም ንክቡራት ኣንበብትና ጆባእ ንብለኩም። መጽሓፍ ሰማይ ፈረሰ። ነቲ ክትኣምኖ ዘጸግም ምስ ሕጽረታት መግቢ፣ ማይ፣ ክዳንን ሕክምናን እናተቓለስካ ኣብ ትሕቲ ሰርብን ነጎዳን ኲናት ኮንካ ንዝካየድ ዝነበረ መስርሕ ምምሃርን ምስትምሃርን ንዝነበሮ ዝተሓላለኸን ፈታንን ህይወት ንምስጋሩ ዝነበረ ብልሕን ተወፋይነትን ኣባላት ህዝባዊ ግንባር ብመሳጢ መልክዑ ሒዛ ቀሪባትልኩም ኣላ። መጽሓፍ ሰማይ ፈረሰ። መዓስ እዚ ጥራይ? መጽሓፍ ሰማይ ፈረሰ ጥርዚ ንዝበጽሐ መሳጢ ፍቕራዊ ዛንታ ኣንጻር ጾታ ተምሃሮ ቤት ትምህርቲ ሰውራን መስገደላቱን፣ ከምኡውን ዛንታ ተወጊኡ ኣብ በዓቲ ተሓቢኡ ዝተረፈ ተጋዳላይ ኣባል ስለያ ዓባይ ቤት ትምህርቲ ሰውራን ንምድሓኑ ዓቢ ተራ ዝተጻወተ ሰብ ዝለመደ ኤርትራዊ ኢራ ከም ፖስተኛ ኮይኑ ከገልግል እተርኢ ንልቢ ኣንጠልጣሊ ዛንታ ዝሓቖፈት ገለ ካብቲ ዘስደምም ታሪኽ ገድሊ ህዝቢ ኤርትራ እተዘንቱ ብሽሞንዲ ዑቕባ ሚካኤል ዝተደርሰት ማራኺት መጽሓፍ እያ። መጽሓፍ ሰማይ ፈረሰ። ክቡራት ኣንበብትና ጆባእ ንዓኻትኩም። መጽሓፍ ሰማይ ፈረሰ ንምርካብ www.fregaba.com ወይ ብቁጽሪ ቴሌፎን ተወከሱና። ብዝመረጽኩሞ ኣገልግሎት ክንህበኩም ድልዋት ኢና። መጽሓፍ ሰማይ ፈረሰ። እስኪ በል። ኮይንካ ሓንቲ መዓልቲ ጉያ ኢልካ ከይመጻኻስ ከም ኣዳጉ ብዕራይ ጎሰስ ክትብልን ክትጽላዕን ክትነብር። ኣዳጉ ብዕራይ ከኣ ኢልካኒ። ሓደ ኣብ ፊቱ ዓራዛ ዝነበለኒ ከኣ እምበሪ። ክለስ በል። ክልተ እጋርካ ነየን ተቐድም ነየን ተስዕብ ዘይፈለጥካስ ዓራዛ ዝነ፣ ዓራዛ ዝነ ዋዛ ድዩ መስልካ? እታ ሽሕ እግሪ እኮ እዩ ዘመሓድር። ኣንታ ካብቲ ገዛ ስልጥ ኢልካ ምውጻእ እኮ እዩ ምዃን ዝኣብየኒ ዘሎ። ቡን ክሳብ ሓሙሻይ ተሰቲኻ ደኣ እሞ ከመይ ኣቢሉ ክሰልጠካ? በዚኣ ከይትመጸኒ። ሓምሻይ መምጽእ ሽሻይ እናተባህለስ ሽሻይ ዘምጽእ ድሕደግ እዩ። እይ፣ መምጽእ ሽሻይ። 50 ዓመት ሰቲኻያስ መምጽእ ሽሻይ። ካብ ኣለቅሑንን ካብ ኣጽንሑንን ዝወጻኻላ መዓልቲ ኣላ ድያ? ገንዘብ ከሕልፈልካ ደይኮንካን ቆጺርካን? እሱ ደኣ ወ፣ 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 ወ። ኣበይ ደኣ ኣሎ እሞ እቲ ሽሻይ? ዶስ ንሕና እቶም መለቃሕትን መጽንሕን ኢና እቶም ሽሻይ ንኸውን ዘለና? ኣንታ ደቦጭ፣ እዚ ብሂል እዚ ሓንሳብ ምስ ተባህለ ርኢኻ ኣለኻ? ሓቅነት ኣለዎ ድዩ የብሉን ከየረጋገጽና ከየስተባሃልናሲ ክንደጋግሞ ከም ንነብር እኮ ሕጂ እኮ እዩ ዝርድኣኒ ዘሎ። ከመይ? ከመይ ዝብል ለባም። ወ። ንግሆ ነህልካ ነዛ ቡን ክሳብ ሓምሻይ ሰትየያ ይወፍረልካ። ናይ ምሸት መጺኻ እስካብ ሻምናይ ይቕጽለልካ። ንጽባሒቱ ኸኣ ከምኡ። እንተኾነ ግን ዝመጸ ሽሻይ ኣይረኣኹን። ኣንታ ሰሪሕካ እምበር ብምንያት ዝመጽእ ሽሻይ ደለይ። እ? ከምኡ ነንዝጸናሕና ብሄልሳታ ከነተግብሮ ግድን ኣለና። ሓቅኻ፣ ቦሲ ይትረፍ ዶ እቲ ጨናኣን ጣዕማንሲ፣ እቲ ሻሕሻሕ ናይ መንከሽከሽ ከማን ንባዕሉ ባህታ ዝፈጥር እኳ እንተኾነ፣ ክሳብ ኣምልኾ ዝኸይድ ኣድህቦ ግን ክንህባ ኣይግባኣናን። ዋታ በይ እሞ፣ ስማዕስከ፣ ኣሕፊስናን ሰተናያን ስገም ዝወሰኽኩምን እንዲና ብሓደ ንሰግደላ ዘለና። ሃይላ ናብ ዘምጻና ጉዳይ ንእቶ። ጉዳይና ደኣ ናተይ ትብሎ መውደቒ ዝኾነካ ሰብኣይ ይኽልኣኻ እዩ ደቦጭ ሓወይ። እሞ ሰብ ትኾነኒ ኣለኻ? ሰብ ምዃን እንዲ ዘቐኒ። እወ። ካልእ ንዓይ፣ ኣነ ንዓኻ። እወ። ኣታ፣ እዚ እኮ እዩ ርኢኻ ኣለኻ ክሳብ ሕጂ ብፍቕርን ስኒትን ዘናብረና ዘሎ። እወ፣ እወ፣ ሓቅኻ ደቦጭ ሓወይ፣ ሓቅኻ፣ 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 ሓቅኻ። ኣነ ናይ ውልቀይ ጥራይ ዝሓስብ እንተዝነብርሲ ጸግዒ ዶ ምሃለወኒ? ኣይምሃለወካን፣ ኣይምሃለወካን። እምበርከ ሰብ ዶ ካብ ሰብ ርሒቑ ክነብር ይኽእል እዩ? ስለዚ እቲ ዘየለቅሕ ቀታሊ ዘይመልስ ከታሪ ዝብል ምስላ ጥራይ ብኽብሪ ይንበር እምበር ካብ ሰብ ዘይደሊ ሰብ የለን። የለን፣ የለን። ተወሳኺ ከኣ እኒሀልካ፣ ዋ፣ መዓልቲ ዘይብሉ ሰብ ከሎ ድዩ? እወ፣ ካብ ሰቡ ዝርሕቕ ከኣ፣ እግሪ ሰቡ ይስዕም፣ ሳእኒ ሰቡ ይሳለም። እወ፣ እወ፣ ወለድና እውን እኮ ርኢኻ፣ ሰብ ንዘይብሉ ጸግዕን ሓውን ክንኮኖ ከም ዘለና ዘርኢ ጽቡቕ ባህሊ፣ ጽቡቕ ተግባር ገዲፎምልና እዮም። ኣንታ ይትረፍ ንስኡን ወዲ ዓዲሲ ንጋሻ ሓላፍ መገዲ እኳ፣ ኣርሕብ እቶ ገዛኻ፣ እቶ ገዛኻ እዩ ኢልና እንዲና ርኢኻ ኣለኻ መደቀሲ ሂብና፣ ዕንጊልና፣ ኣደቂስና ማይ ኣስቲና ነፋንም ግዲ። ከምኡ ዶ ኣይኮናን ንሕና ሕብረተሰብ ንሕና? ወይለይ፣ ወይለይ፣ ኣንታ ጋሻ ምስ በልካ እንደ ግዳ ዘኪርካኒ። ኣንታ እቶም ገዛውትና ንቕበሎም ኣጋይሽ ኣለውና ኢሎምናሲ፣ ወላ ኣነስ ምስኦም ክውዕል እዮም ኢሎምኒ ነይሮም። ናይ ምንታይ ኣጋይሽ? እታ እዞም ሰላም ዓለይኩም ዝብሉ ሓለፍቲ መንገዲ። እዞም ጎረቤትና? ወይ። ዋይ! ወይ። እሞ እንታይ ደኣ ኮንካ ዘይነገርካኒ? ዋዕ፣ እንድዒ መብራት ገሊኣ እጃማ ገይራ ትኸውን እምበሪ። ዋይ፣ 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 ጽቡቕ፣ ጽቡቕ። በል፣ ኣንታ ሓወይ፣ ከም ገለ ጉድል እንተኢልኩም ንገረኒ ኢኻ፣ ስቢቶ ኣነ እተን ትደልይወን ጠበሽ ከብለልኩም። ኣጆኻ፣ ጉድል እንተኢሉ ደቦጭ እውን ኣለኩም ኢለ ርኢኻ ጭር ከብለልካ እየ። ግርም፣ እቶም ዘይመጹ ኸኣ እንቋዕ ደሓን መጻኹም ኢሎም መልእኽቲ ኣመሓላሊፎም ኣለዉ ኢልካ ኸኣ ንስኻ ኸኣ ኣመሓላልፈለይ። ብዓጀባ ደቦጭ ሓወይ፣ ብዓጀባ። በል፣ እንካ በካ ኣለኹ፣ ርኢኻ ኣለኻ፣ ርኸብ ኣይትስኣን። እዚኤን እተን ዝበልካኒ 3000። መርሓባ ደቦጭ ሓወይ። ኳንታ ብሩኽ። በል ኣብ ጽቡቕ እመለስ፣ ኣብ ጽቡቕ እመለስ። እወ። ስማዕ እስኪ፣ ኣታ ሎሚ ግዜ ክፍሊ እምበር ኣታ ተማራሪእኻ እንዲ ዝንበር። እወ፣ እወ። ስማዕ እስኪ፣ ቁንጣሮ ስርናይ በካ፣ ቁንጣሮ ስገም ትህቦ። ንጓለይ መዓረይ፣ ማሚ። ድሕሪ ቁርሲ እስኪ ክትዘው ኣብልዮ ስዋ ኣዴኺ። ሕራይ እስኪ። እ? ናፊቐዮ እንድየ ነይረ ወረ። ባርኽለዮ። ባርኽለዮ፣ በሮዛ ጓለይ፣ ስተይ እስኪ። ስተይ እዛ ጓለይ ብርኽቲ። እዋይ፣ ስዋኹ እኮ። ስተይ እዛ ጓለይ። ዘርክባ የለ። ክጥዕም። ኣብዚኣ ትብጻሕ ኣላትኒ እሞ ብጽሕ ኢለ ቀልጢፈ ክምለስ እየ፣ ድንግል ሕራይ። ሕራይ ጽቡቕ። እሞ ገለ ነገር ትደልዪ ከይትኾኒ እሞ ሰልዲ ክበኪ ዶ? ኦ፣ ሰልዲ እያ በለ። ንዊንታ ከኣ በል እምበር ዝያዳ ታይ ስኢና? ሓቅኺ እንዲኺ። ደሓር ከኣ ረድኤት እኮ ንሓላታት እምበር ንዕንዳታት ኣየድልዮምን ይብል ነይሩ ኣቤል ሓወይ። ደሓን ሰኑ ሓፍተይ፣ ንኣቤል ንዊንታ ንኾነኪ። እምበኣር እቶም ደቀይ መላገጺ ጌርክዮ። እሞ ኸኣ ኣቤል ስሙ ስምታ ጸብጺብክዮ? ኦይ፣ ኣቲ እዚኣ ስዋ ሓቅኺ። ኣቤል እኮ ጓሎም ወይ ክትምርዖ ከላ 15,000 ዘወፈየ ውፉይ እንዳ ደቦጭ እኮ እዩ። ኢናይ ደኣ ትወደይ። ኣይከማኽን ሄሉ ሓፍተይ። በሊ ኺዲ ደው ከይነብለኪ። ግን ቀልጢፍኪ ምጺ። ዋላ ሕጂ እየ ዝናፍቐኪ ዘለኹ። ያስኒ፣ ወላ እንታይ ዝብለኪ? እሰይ፣ እሰይ፣ እሰይ። መጺ ሓደ ነገር ካብ ማለትኪ። ሕረ፣ ሕረ ሄሉ። እሰይ፣ ምቅርቲ፣ ምቅርቲ ኸ ሄሉሲ። ኣይ፣ እንኳዕ መቀረትልኪ። ሓፍትኺ መዓረይ እዛ ጓለይ። ኣታ እንዳ ደቦጭ ደሓን ዶ ቀኒኹም? ደሓን ዶ ሓዲርኩም? ኣይ! ከመይ ሓዲርኩም ዓንዳይ? ኣቲ ሰኒ ጓለይ፣ ሰኒ ጓለይ። ሰኒ ጓለይ። ሰኒ ጓለይ። እንኳዕ ደሓን መጻኺ። እንኳዕ ደሓን ጸናሕኩም። ጽቡቕ፣ ከመይ ኣለኹም? እንኳዕ ሓጎሰና፣ እንኳዕ ሓጎሰና። ሓጎስ ኩልና፣ ሓጎስ ኩልና። በሉ፣ ንበሩ፣ ንበሩ ዓንዳይ፣ ንበሩ። ኮፍ በሉ፣ ኮፍ በሉ። ንበሩ እስኪ፣ ናይ ደሓን ደኣ ብንግኡ ተዛሪብኩም? እዋይ፣ ሰማይ ግበሩ፣ ሰማይ ግበሩ፣ መብራተይ። ዋእ፣ ኣይታ ጓለይ እንድያ ሰናይት መጺኣትካ ነይራ፣ ግድን ንግሆ ምጻእ ኢላትካ ኢላትኒ። እወ፣ ሓቃ እያ። ወጺኹም እንዲኹም ጸኒሕኩምኒ። እዋ፣ እግርኺ ኣድኽኻ እስኺ ክትበጽሕና፣ ንሕና ክንበጽሓኪ ዝግብኣና። ኣቢ ዓንዳይ፣ ብልቢ እንድየ ናፊቐኩም ነይረ። ደሓር ከኣ ኣነ ስለ ዝንእስ ንቕድም ኣነ እየ ክመጽእ ዝግባእ። እቲ ምንኣስ ሓቅኺ እንዲኺ ግና ርኢኺ፣ ካብ ዕድመ እኮ ጋሻ ዓቢ። ኢልኩም? ወ፣ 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 ጋሻ እኮ ክቡር እዩ። እ? ብናፍቖት እንቋዕ ደሓን መጻኻ ትብሎ ሓድሽ ውላድ ወይ ህጻን እዩ ማለት እኮ እዩ። ዋው! ኣቢ ዓንዳይ፣ እዛ ዘረባ ደኣ ክንደይ ትፍተወካ ኣበሃህላ እያ። ጋሻ ህጻን ኢልኩሞ? እወ፣ ጋሻ ህጻን እዩ። እ? ብመጠን እቲ ዝኽበሮ ከኣ ንሱ የኽብር። ኮይኑ ከኣ እንሀለ ቀዲምክና ሰኑ ጓለይ። በሉ፣ ኣነ ከኣ ከምዚ ዝኣመሰለ ዕላልኩምን ወግዕኩምን ስለ ዝናፍቕ እየ ቀዲመ መጽየ። ኣይ፣ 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 ጥዑም ተዛረብ ደኣ ኢልካ እምበር፣ ኣየ ናይ ዕላል ኣለኒ እንቲ። ምዕላል ዝተዕልል እባ። መሊኡ። ኣነ እኮ ብደገ ኣቦይ ዓንዳይ ዘዕለሉና ኢለ ብዛዕባ ባህልናን ወግዕናን እየ ዘዕልል። ኣንቲ ብእንግሊሸኛ ዲኺ ከምኡ ትብልዮም? ብኹሉ፣ ብኹሉ። ሕጅስ እዛ ክትኣትዉ ከለኹም ንማማ ብሰማይ ብሰማይ ዝበልኩማስ እንታይ ማለት እዩ? ንበሩ ዶ ኢላትና ሓቀይ? እወ፣ ብድሕሪኡ እኮ ኢኹም ከምኡ ኢልኩማ። ግርም። ርኢኺ፣ ንበሩ ንዝበለካ ንእሽቶይ እንተኾይኑ መሬት ዓደቦኻ ኣነባብር ትብሎ። ሕራይ፣ ዓቢ ተኾይኑኸ? ዓቢ እንተኾይኑ ኸኣ ርኢኺ፣ ናይ ዓለም ነገር ወዲእኻ ሞት እዩ ዝጽበየካ ዘሎ እሞ ብሰማይ ክበር ገነት ውረስ ማለት እዩ። ጉድ! ነንዕድሚኡ ዝመስል ጽቡቕ ምንዮት ትምነዩሉ ማለት እኮ እዩ። እወ፣ ንሓላፍ መንገዲ እውን እኮ ቆልዑን ጓሶትን ከይተረፉ መንገድኹም ከም መጽዓን ይጠቕልለልኩም፣ ኣብ መንገድኹም ሽሻይ ይጽናሕኩም እናበሉ ሰናይ ተመንዮም እዮም ዘሕልፍዎ። ሓቃ፣ ግና ንሱ ኸኣ ርኢኺ ኣቐዲሙ ነዞም ቆልዑ ንኣሽቱ እዮም ኢሉ ከይነዓቐ፣ ከመይ ኢልኩም ውዒልኩም እዞም ደቀይ ክብሎም ኣለዎ። ተዘየለ ርግጽ ኣቢሉ እንተሓሊፎም ኣብኣ ትደዮ። እዋ፣ እንታይ ክገብሮም ማለት እዩ? ወይለከ፣ ከም ሻምብቆ ነብሪ፣ ከመዓልካ ዘለዎ እዩ ነውሪ፣ ከመዓልካ ዘለዎ እዩ ነውሪ እናበሉ ይግስጥዎ ግዲ። ስለዚ ንቕድም ንሱ ከመይ ውዒልኩም ክብሎም ኣሎ ማለት ድዩ? እወ፣ ከመይ ውዒልኩም ዘም ደቀይ ምስ በሎም እኳ እዩ ኣብ መንገዶም ሽሻይ ክገጥሞምን መንገዶም ከዓ ከም መጽዓን ክጥቕልለሎምን ዝምነዩሎም። ማማ፣ እዚ ብደርፊ ድዮም ዝብልዎ ማለት ድዩ? ሻምብቆ ብዝጥዕም ድምፂ ወይ ብሓባር ኮይኖም ከም ሻምብቆ ነብሪ ከመዓልካ ዶ ኣለዎ ነውሪ፣ ኣለዎ ነውሪ። ከም ሻምብቆ ነብሪ ከመዓልካ ዶ ኣለዎ ነውሪ፣ ኣለዎ ነውሪ እናበሉ ወይ። ወይንተይ፣ እንታይ ኾንኪ ኢኺ? ደለይካ ዝበልክኒ ካብ ኣቤልን ዊንታን ዕሪፈ ተበልኩስ፣ ንስኺ ኸዓ ርኢ ከለኺ ከም ጽብቕቲ ቆጽሊ ትጥጠም ዝረኸበት ጤል እዚ ክጣጠምኒ። ኣታ ባባ፣ እሞ ክደለየካ ኣይክእል እንዴ? ዘይከውን። ሄለን ፈታዊት ስራሕን ፖሊስያን ደኣ፣ እ? ካብ መዓስ ብዘይ ኣሕዋትክሲ ኣብ ግዳም ክረኽበካ ኣትብልኒ? ባባ፣ ንዓባ ዘረባኻ መልሰሉ። ገሪምኒ እኮ እዩ፣ ካብ መዓስ ደኣ ንበይኒ ክትረኽብኒ? ዶስ ምስቲ ናይ ሰናይት ምምጻእኺ ዝሓሰብኪ ሃሊኪ? ሓቅኻ ኢኻ ባባየ። ሓደ ሓደ መዓልቲሲ ቆጺረ ከተማ ወሲደ ከዛውረካን ሻሂ ከስትየካን ከም ዘለኒ ፍጹም ሓሲበሉ ይፈልጥኒ። ካብ ሕጂ ግን እብለካ ኣለኹ፣ ፕሮሚስ፣ ኣብ ሰሙን ሓንቲ ግዜ ግድን ከዛውረካን ሻሂ ከስትየካን እየ። ዋይ! ኣቲ ሕጂ ዲኺ ደኣ ዝወሓጥ ዘረባ ኣምጺእኺ? ኣንታ ኣነ ደኣ ስማዕ እስኪ፣ መዓስ ምስ ዓበኹም ምዝዋር ከም ዘድልየኩም እየ ተሰቂሩኒ። ስመ እስከ፣ ኣይ ብቆልዑትኩም ምስ ኣዛወርኩኹም እንዲ። ኩልና ኣቕሊልና ኢና ንሪኦ ኔርና። ሕጂ ኢኻ ተረዲእና። ካብ ሕጂ ግን እዛ ጌጋ እዚኣ ፍጹም ኣይትድገምን። ዋ፣ ከመይ ደኣ? መምሃሪ ክልኣኻን መምሃሪ ኣይግበርካን እኳ ዝበሃል። እንኳዕ ጥራይ እዚ ባዕልና ንባዕልና ተኣራረምና። ሃየ ግዳይ እንጂ እንታይ ክእዘዝ? እወ ይተርፍኒ እዩ። ምእዛዝ ደኣ ክእዝዘካ እንዴ? ሃየ እሞ እዛ ጓለይ፣ ዝደለኽዮ ሕተትኒ። መን ሰልዲ ኢልካ? ካልእ ኸ ክትሕግዘኒ ትኽእልን? ሕራይ፣ ድሕር ክትቅምቀሚ ተደሊኺ ከዓ ብነፃ ቅምቅመኪ እምበር እኳ ተጓዓሚምኪ እንዲኺ። ኣነ ደኣ እሞ ዓጅስ ክቕምቅመንን ናይ ዓጃውስ ክቕምቀምን ዘይደሊ። ኣቲ ፋዝኹን ማዝኹን ደኣ ዓጃውስ ኢና እምበር ኣይርጃላታት እንዲና ያሆ። ኣባይ ሽኮር፣ በዛ ኣዘራርባኻ ጥራይ ናይ ብሓቂ ወዲ ሹቕ ተብለካ። ወዲ ሹቕ ዶ ወዲ ዕዳጋ ትብልዎስ ኣይባእና ዝሓለፈ እንዲ ግዲ። እንታይ ክደሊኺ ናብ ጉዳይ ክእተዊ? እወ፣ ሓቅኻ እንዲኻ ባባየ። ግን ክነግረካ ባባየ። ቀደም ሰናይት ብሱዳን ጌራ ንወጻኢ ክትከይድ ከላ፣ ዳቦይ በክሪ ዝበሃሉ ሱዳናውያን ኣዝዮም ጽቡቕ ዝገበሩላ ስድራ ከም ዝነበሩ ትፈልጥ ዶ? ከመይ ደኣ እፈልጥ ወይ? ኣሞ ንሶም ከኣ ሕጂ ሕማቕ ግዜ ረኪቦምስ ናብዚ ዓዲ መጺኦም ኣለዉ። ወይ፣ እንታይ ትብሊ? እዛ ዝብለካ። ስተይ እስከ ዓንዳየ ስተይ። እዋይ ባህ ክብለካ። ቆልዓ ኢልካ ምንዓቕ የለን ማለት እኮ። ከመይ ኢልካ ክትንዕቆ? ወይለ። ንሳቶም ዶ ይኮኑን ነተን ጥሪት ርኤኺ ዒፈል ከይበልዓ፣ ብኣራዊት ከይብልዓ፣ ደድሕሪኦም ኮለል ክብሉ ዝውዕሉ። ኣቤ ዓንዳይ፣ ዒፈል ማለት እንታይ ማለት እዩ? ዒፈል ደኣ ውልዶ መሸላ ማለት እዩ። ጻጸ ገይሩ ዝጸንሐ። ንዑ እንተበሊዐን ይመታ። ከምዚ ሽኦል ፈታዊ ጸወታ ዝነበረ ደቦጭ ርኤ ከለኺ፣ ነዘን ደንበ ሙሉእ ኣሓ ኣወድእ ዘበለን ማለት። ሓዳስ ዜና ተሰሚዓ ዘይትፈልጥ። ባባስ ከምኡ ገይሮም? እወይ፣ መማሰይ ተረኺባ ማማ፣ መማሰይ ተረኺባ። በልዕር እዩ ዜናኺ ክደምቀልክሲ። ሓደ መዓልቲ እውን ምስ ሳሚ ወዲ ሓወቦኺ በረኻ ምስ ወፈሩ፣ 12 ባጊዕ ብወኻሩ ብሊዖመን መጺኦም እዮም። ገደደ! ማማ ድማ ሓድሽ ዜና ኣምጺኺ። ሎሚ ደኣ ድቃስ የላን። ድቃስ የላን። ደይ በኣይ ደኣ ሃዲሙ ንከተማ ምስ ኣተወ ወዲ ኣስመራ ዝኾነ እምበር ክመሃር ዝመጸ ደኣ መሲልኪ ወሪድዎ። ኣይ፣ ሃዲሙ እዩ ኸኣ ኣትዩ። ሃዲሙ። በሊ ሎሚ ንባባ ከዋርዶ እየ። ኣዋርድ ከብሎ እየ፣ ጉዱ ከውጽእ እየ። ኣቢ ዓንዳይ፣ ምሳና ኢኹም ትማስዩ ምኻድ የላ። ንመብራት ምስ ረኸባ ክምርዖ ኢሉ ንዓዲ ከይዱ ነይሩ እምበሪ፣ እወ። ዝገደደ ኸኣ ግራት እንዳ ሓሙኡ ክዓጽድ ኢሉ ምስ ወፈረ ደቂ ዓድና ኣብ መንጎ ክልተ ንፉዓት ዓጸድቲ ቀርቂሮም ኣዋሓዛ ክብልዎ ምስ ወዓሉ ተካል ወዓለልኪ። ኣይ፣ ማማ ኸኣ ዝገደደ ኣምጺኺ። እንታይ ኣዋሓዛ? ብዓረብ ድዩ? ከምዚ ኣዋዕ ሓዛ ካብ ዝብል ዝወጸ ድዩ? ትዲ፣ ሰኒ ጓለይ ከኣ እንታይ ዓረብ እንቲ? እንድዒ፣ ግብጻውያን ዶ ገዚኦምና ኣይነበሩን? ከምዚ ናይ ጥልያንን ናይ ኢትዮጵያን ኣብ ቋንቋና ተሓናፊጾም ተሪፎም ዘለዉ፣ ከምኡ ከይኮኑ ኢለ እየ። ብዛዕባ ሓቂ ክንዲኺ፣ እዚ ግን ናይ ዓጺድ ቋንቋ እዩ። ቀደም ሓደ በጽሒ ጎበዝ ሕጹይ ኣብ ቀውዒ እናሀልኪ ንዕኡ ብዝመስሉ የዕሩኽቱ ሒዙ ከይዱ ኣብ እንዳ ሓሙኡ ከይዱ እዩ ዝዓጽድ ነይሩ። እሞኸ? ኣቦኹም ከኣ ወይለ ክዓጽድ ኢሉ ንበዓል ዓንዳይ ሒዙ ከይዱ። ደቂ ዓድና ከኣ ኣብ መንጎ ቀርቂሮም ብየማነ ጸጋም ከረብርብዎ ውዒሎም። ግን ዋ፣ እንቋዕ ደኣ ጸብዕቲ ይቆረጸ እምበር ኣይሓመቐን ኣጆኺ። ዓሽ ባባየ ኣንበሳ እንድዩ። ማይ ዶ ጸባ ኣቢልዎም እምበኣር? እንቋዕ ደኣ ሰኒፉ ይበልኩምኒ። ኣይሰነፈን ምሳብ ኣጆኺ። ወይለይ፣ ወረ ካብዞም ተውሎ ዝዓጽዱ እዩ ነይሩ። ነህልኪ ሓንሳብ የማን ሓንሳብ ብጸጋም ብማዕረ ንኽልቲኡ ሸብ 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 ከብሎ ይውዕል ነይሩ። ምዕጻድሲ ዋና እዩ ነይሩ ኣጆኺ። ንፉዕ እዩ ባባ። ንፉዕ ኣብ ዓጺድሲ። ብዝኾነ ኣቦይ ዓንዳይ፣ እወ። ንስኹምን ባባን ተባላሺኹም ሓሚቕኩም ክትጸንሑኒ ኢለ ነይረ። ግን ኣምላኽ ይመስገን ከም ዝፈራሕክዎ ኣይኮነን። ደሓን እያ፣ ደሓን እያ። ርኢኻ ኣስናን ተወዲኡ 32 ሽርፍ ኮይንና እምበሪ ጽቡቕ ኣለና እዛ ጓለይ። ንሳቶም ብስጋ ኣሕዋት ከም ዘይዓበዩ ንዓና ብድባ ኣሕዋት እናዕበዩና ደኣ ከመይ ኢሎም ክኣርጉ ኢልዎም ኣቤል ሓወኺ። ኣቤል ደኣ ዛርቡን እንድዩ። ዛርቡን። ብዝኾነ ሰናይት ጓለይ ኣነ ኸኣ ብኣኺ እምብዛ እየ ተሓጒሰ ዘለኹ። ከመይ? ዋእ፣ ከምዞም ካብ ባህሎም ዝረሓቐ ምስሊ ዝረኣዮም ኣይኮንክን። ኢለከ ዓንዳ፣ ሰናይት ጓለይ እኮ እዚ ናይ ባህሊ ነገር ክብርሃ ጉዳም እዩ። ከመይ ገይራ ከምኦም ክትከውን? ኮይኑካ፣ ኮይኑካ እንሀልክ እንዶ ርኤኺ ኣከዳድናኣ፣ ኣዘራርባ፣ ኩሉ ወግዒ ኤርትራዊ፣ ኤርትራዊ ድጨኑ። እቶም ካልኦት ከ ከመይ ድዮም? ኣይትሓዝለይ፣ ኣይትቀየምለይ እምበሪ፣ ዋ፣ ገለ ገለስ ኣለዉ። ናይ ባህሊ ናይ ደገ ሒዞም መጺኦም ነዚ ባህልና ብልል ዘብሉ ኣለዉ። እንታይ ዶ ጸይቕና ኢና? ዝነበረና እሞ ዝሰሓትናዮ ኣሎ ድዩ? ኣይ፣ ከመይ መስለኪ? ዋ፣ ኣንቲ ገሊኦምሲ እቲ ኣከዳድናኦም፣ እቲ ኣሰቋቑርኦም ስቕ ኢልካ ወጅሃት ዘይብሉ ምሳና ዘይከይድ፣ ምስ ባህልና ዘይከይድ። ንኣብነት ካልእ ከ እንታይ መስለኪ? ኣብቲ ቆንስላዊ ጉዳያት ከይደ ነይረ። ዋ፣ እቶም ዲያስፖራሲ፣ ዋ፣ ሓደ ሓዘንተኛ ምስኣቶም ደው ኢሉ ሪጉ ሒዙ እናተጸበየስ ስቕ ኢሎም ርእይዎ። ወይለ፣ ደው ክብል እምበር እንታይ ደኣ ክገብርዎ? ሰኑ ጓለይ እዚኣ ከይትውዕድያ። ሓዘንተኛ እናረኣኽሲ ተሕልፎ እምበር ዘዘው ተብሎ? ከምኡ ማለትኩም ድዩ? ኣነሲ እቶም ዘሳልጡ እንተዘይመጺኦምሲ ግድን እዩ ደው ክብል ማለት እየ። ኣይፋሉ፣ ይፋሉ፣ ኣይፋሉ። ርኢኺ፣ ዋላ እኳ ይሕልፉኒ ኢሉ ክዛረብ እንተዘይከኣለ፣ ዋ፣ ንሕና ግን ኣብ ከምኡ ይነብጽሖ። ሕለፊ፣ እተዊ፣ እቶ ኢልና ቀዳምነት ኢና ንቦ። ኣብዚኣስ ልክዕ ኣለኹም። ኣብ ሓዘንተኛታትን ኣረጋውያንን ዘለና ክብሪ ብግቡእ ክትግበርን ቀዳምነት ክወሃቡን ኣለዎ። እወ፣ እወ፣ ርኢኺ፣ ኣብ ጸቢብ መንገዲ ዝረኸብካዮ ዓቢ ሰብ ንኣብነት፣ ዋ፣ ዋ፣ ኣይ ኣቦ፣ በዚኣ ሕዙ እንታይ ክሕግዘኩም ከኣ ትብሎም እምበሪ፣ ዋ፣ ስቕ ኢልካ ጥሕስ ኣቢልካዮም ኣይሕለፍን እዩ። ኣነ ብወገነይ እዚ ትብልዎ ዘለኹም ዝድግፎን ዝሕጉሰንን እዩ። ግን ኩላህና ሓደ ክንከውን ኣይንኽእልን ኢና። እወ፣ ኩላህናስ ሓደ ክንከውን ኣይንኽእልን ኢና። ግን ትመኻኸር። ብኣካል እንተዘይተራኸብካ ርኢኺ ኣለኺ፣ በቲ ፌስቡክ ዶ ኢንተርነት ዶ ገለ ዝበሃል ምሽ ኣለኩም፣ ብኡ ትምዕዕድ ከኣ ተብሉ። ሓቅኹም ኣቢ ዓንዳይ። ኣይኮነን ነንሕድሕድና ነጋይሽ እኮ ነኽብር። ንኣብነት ናይዞም ስደተኛታት ሱዳናውያን ዝተገብረ ኣቀባብላ ክንኮርዓሉ እዩ ዝግበአና። ጽቡቕ። እወ፣ ዘረባ እባ ኣምጺኺ። ናይዞም ሱዳናውያን ካብ ኣምጻኺ ርኢኺ ኣለኺ፣ ኣብ ሕብረተሰብና ቅጫ ሰላም ዓለይኩም እተዕቢ ዓሻ እተንእስ ዓሻ ዝበሃል ኣበሃህላ ኣሎ። እንታይ ማለት እዩ ኸ? ቅጫ ሰላም ዓለይኩም? ደሓር ከኣ ንኹለን ዓያሹ? በሊ ንሮቤል ሓውኺ ደዊልኪ ካብታ ዘለውዋ ደሊኻ ጽዒንካ ኣምጻዮም። በልዮ ኢኺ ኣብታ ገፋሕ ናይ ኣቤል መደቀሲ ኣብኣ ኣትዊ። ኣታ ባባ ኣነስ ከምኡ እንድየ ክብለካ ሓሲበ። በል ስምዓኒ ሕጂ ንሰናይት ሓፍተይ ስለ ዘይነገርኩዋ ሳርፕራይዝ ክንገብራ ኢና። ንስኻ ኸዓ ሓንቲ ኢልካ ከይትነግራ። ሕራይ ዝመስለኪ ግበሪ። ግና ኣመና ስለ እትፈትዎም፣ ምስ ነገርክያ ርኢኺ ብስንባደ ልባ ምሉእ ከይትብል ተጠንቀቒ። ጸገም የለን ኣጆኻ ደሓን ናቱ። ንሳ እውን ደሃዮም ስኢነ ኢላ ኣዝያ ተሸቒላ ዘላ። ግን ንዓኻ ባህ ዘይበለካ ነገር ከይህሉ። ዋ! ስምስኪ፣ ኣይ ከመይ ዝኣመሰለ ጽቡቕ ሓሳብ እንዲኺ ትሓስቢ ዘለኺ? መንገዲ እታ ኣብ ሰማይ ዘላ ገዛኻ ህነጽ እናበልክኒ። በቃ ጽብቕቲ። ሕጂ ኣነ ናብ ሰናይት ሓፍተይ ክኸይድ ስለ ዝኾንኩ፣ ንሰናይት ሓፍተይ ሓንቲ ከመይ ዝበለት ፒሳ ክማልአላ እየ። ኣብዛ ኢደይ ናይ ፒሳ ሃበኒ። ኣይከውንን እዩ። ኢሂ፣ ዓንተወይ ደኣ እንታይ ዲኻ ትብል ኔርካ? ፈለማ ንስኺ ናይቲ ጽቡቕ ሓሳብኪ ኣብታ ስፓጌት ሃውስ ኣብኣ ፒሳ ተምስሒ። ብድሕሪኡ ኸ? ብድሕሪኡ ደኣ ንዖም ትማልአሎ። ዋይ፣ ኣታ ባባ ፈሊጠካ እየ፣ ናይ ብሓቂ መሲልዎ። ደሓን፣ ደሓን፣ ደሓን ፈሊጠካ እየ፣ ባባይ ሽኮር። እዋይ፣ ኣቲ ንስኺ ብርኽቲ እንዲኺ። በለ ንስኺ ርኢ ከለኺ ክሳብ ትምርዓዊ ነዞም ክልተ ዓበይቲ ቆልዑ ዊንታን ኣቤልን ኣተዓብይኒ ኢኺ። ኣጆኻ ኣቦየ ሽኮር። እዋይ፣ ኣነ ዓዲ ድሞ ዲኺ? ቤን ገጽካ። ክምለስ። ዋ፣ ንስራሕ ደሓን ንዓና እዩ። ካብ መዓስ ኢኻ ገዛ ቀልጢፍካ ክትኣቱ ታኽሲ ኢልካ? ኣታ እስከ፣ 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 ታለይ እስከ፣ እስከ፣ ወጃ ከይለክ። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን? ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ እትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብዚ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። ቀደም ተኣኪብካ እዩ ዝግየሽ ነይሩ። እቲ መገሻ ርሑቕ ምስ ዝኸውን ክትደክም ትኽእል፣ ስንቂ ከግድዓካ ይኽእል። እዩ እሞ ተወድኡ ወይ እንተደኸሙ እንታይ ይገብሩ? ዋእ፣ እቶም ገያሾ ኣብ ቅድሚኦም ዘላ ዓዲ ይእለዩ እሞ፣ ዋእ፣ ኣብቲ ቅርዓት ናይቲ ዓዲ ዝጸንሓቶም ጽላል ከይዶም ኮፍ ይብሉ። ወይለ። ኮፍ በሉ ዝበሎም ዘየለሲ ትም ኢሎም ኮፍ ይብሉ? እወ፣ እወ። እንታይ ምንካር ደልዮም ኣንቲ ሰኑ ጓለይ? ኣይ ኩሉ ዝፈልጦን ዝገብሮን ልምድን ወግዕን ሕብረተሰብ እንድዩ። ብድሕሪ እዚ ቀዲሙ ኣብ ቅርዓት ዓዲ ኣጋይሽ ከም ዘለዉ ዝረኣየ ወዲ ዓዲ ንዓዲ ይሕብር እሞኒ፣ ዋእ፣ ዓዲ ኸኣ ዘዘለዋ ሒዛ፣ ማይ እኽልን ኣምጺኣ ነቶም ኣጋይሽ ትእንግዶም ማለት እዩ። ኣቦይ ዓንዳይ፣ እታ ዘዕበየት ዓሻ፣ ዘንኣሰት ዓሻ ዝበልኩማኸ እንታይ ማለት እያ? ከመይ ድዩ መሲልኪ፣ ኣጋይሽ እንድሕር መጺኦም ኸኣ ዘለካ ሒዝካ ኢኻ ትጎዪ እምበር ክትድንጉ የብልካን። ንሱስ ርዱእ እንድዩ። ግን ስለምንታይ እያ እታ ንኹላተን ዓሻ? ኣንቲ ሰኑ ጓለይ፣ ወይ ጠምዮም ህልዉ፣ ወይ ቀልጢፎም ጉዕዞኦም ክቕጽሉ ደልዩ ይኾኑሲ፣ ዘለካ ሒዝካ ቅልጥፍ ኢልካ ቅርብ ከተብለሎም እዩ ዘለካ። እወ፣ ባህ ዝብል ኣገባብ እዩ። ግና እታ ንኹላተን ዓሻ ትብል ኣየትሓዝኩምንን። ግለጹለይ፣ እታ ቁም ነገር ኣብኣ ዘላ እያ ትመስል። ሓቅኺ፣ እታ ዝዓበየት ሒዛ ዝጸንሐት ገዛ ርእየ ኣለኺ ክትበቅቕ ክትብል ከተንእስ የብላን። እታ ዝነኣሰ ሒዛ ዝጸንሐት ከኣ ከተዕቢ ክትብል፣ ክትስንክት ክትብል ክትድንጉ የብላን። እወ፣ ስልጥ ኢልካስ ቅርብ ከተብለሎም ኣለካ። እታ ሰላም ዓለይኩም ዝበልኩማኸ ኣበይ ጠፊኣ? ንምንታይ ከምኡ ተባሂላ? ዋ፣ ሰላም ደኣ ሰላም። እቶም ኣጋይሽ እኮ ሰላማውያን ሰብ ደሓን ሓለፍቲ መንገዲ እምበር ከታሮ ኣይኮኑን ወይ ሸፋቱ ኣይኮኑን። ሰላም ኢሎም ክሓልፉ ከኣኒ ንቡር እዩ እዛ ጓለይ። ኣቦይ ዓንዳይ፣ ጋሻ እንድዩ። ዝኾነ እንተዘይጸኒሕካስ ኣየሰክፍን? ኣየሰክፍን እዩ። ካብታ ዘላትካ ክትሓብኣሉን ክትበቀሉን ከለኻ እዩ ነውሪ እምበር፣ ዘለካ ትቕርብ፣ ዋላ ጥጥቖ፣ ዋላ እዛ ቆሎ ትኹን። ገጽካ ብርህ ኣቢልካ ፍሽኽ ኢልካ ተቐሪብካሎም እኽልቲ። ደሓር ከኣ ጉዳይ ሃልይዎ እምበር ክበልዕ ኢሉ እኮ ንርሑቕ ዝገይሽ የለን። እቶም ኣጋይሽ ከኣ ስንቂ እንተገዲዕዎም ስለ ማርያም ኢሎም ክልምኑ ኣይግባእን። ብሓቂ ዝድነቕን ክሃስስ ዘይብሉን ወግዒ እዩ። እወ፣ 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 እዛ ጓለይ፣ ርኢኺ፣ ኣብ ልብኹም ደኣ ሕድሮ፣ ኣብ ልብኹም ሕድሮ እምበር፣ እወ። በሊ ሰናይት ጓለይ፣ ኣነ ክኸይድ። ናበይ ክትከዱ? ባባ ክመጽእ እንድዩ፣ ብሓደ እባ ክንምሳሕ። ናበይ ክትከይድ ደኣ ደሊኻ? ደንጒና ምሽ? ከምዛ ከተዕቢ ኢላ ትድንጉ ናይ ሰላም ዓለይኩም ጌርናያ ወይ። ኣብየት፣ ኣብየት መብራት ርግምቲ። ነዛ ክንብላ ዝጸናሕናስ ኣልግብ ኣልግብ ኣቢልክያ። ሓቃ። ክነተግብሮ ኢልኩም ዶ ኣይኮንኩምን ተስተምህሩና ዘለኹም? እወ፣ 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 ንሱስ ሓቅኺ እንዲኺ። ግና ሜሪ ጓለይ ንሀልኪ ኣነ ከይመጻኹ ስለ ዘይትምሳሕ፣ ኣነ ክኸዳ ደሓን፣ ክኸይድ ደሓን። ካብ በልኩምስ በሉ፣ ሕራይ ጽንሑ በሉ፣ ክፋነው። ሕራይ፣ ሕራይ ሰኒ ጓለይ፣ ሕራይ። ኣይ መብራት ደኣ። ሰላም ቅነ ደኣ መብራተይ። ሰላም ቅነ። ኣየ፣ ገንዘብ ዓሻ መዋሻወሻ ዝበሃል እኮ ከምዚ እዩ። ኣባኣ በዚ ትጉሕፍ፣ ንሳ በዚ ትጉሕፍ። ወይ ኣነ መብራት ኣነ። ውይ፣ ሰማዕቲ። ኣይ፣ ሄሌ። ደንጉየ ምሽ ዶ? ዋይ። ኣብኡ ከለኹ እንዲኻ ወፅእ ኢለ ሳብታ ላይብረሪ ላኪስ። ኣይዘከርናኪ እኳ ምስ ኣቦይ ዓንዳይ ክነዕልል ግዜ ኣይተረዳእና። እውይ፣ ኣቦይ ዓንዳይ ሽኮር መፂኦም ፀኒሖም ድዮም? እወ፣ ኣይረኸብክዮም እንዲኺ? ሕጂ ሕጂ እንድየ ኣፋንው ኣቢለዮም ንዖም መፂአ ኮፍ ኢለ ዘለኹ። ኣይረኸብኩም። ናበይ ከተርክቦ? ከምዛ ምምጻእኪ ሰሚዑ እግርኺ ከይኣተዎ ጠበሽ ኢሉ ዝመጸ ጎዩ ኸኣ ከይዱ። እንታይ ኢላትኒ ምባሉ ኸኣ ገድድ። እሞ ኢለዮም እንድየ። መዓስ ኣርኪብክሉ ኢኺ ትብልዮ? ምሽ ትማሊ ትስእ ምስ በልኩም ምስ ሄለን ሓፍተይ ወጺና። ዶ? እሞኸ ሕፍስ ኣቢልኪ ዶ ሕቁፍ ኣቢልክዮ? ንጓሉኸ? ንዊንታ ሓፍትኺ ገዲፍኪ ዶ ገለ ቅያር ኮስትሞ ረጂ ምታንቲ ገለ መለ ይሃብክያን? ገዲፍክላ ትኾን እምበር። ኣቲ ማማ፣ ነቦይ ዓንዳይን ጓሉን ደይተሓገዙስ መን ይሕገዝ? ኣይ ንሶም ድዩ ደገፍ ዘድልዮም? ካልእ ከ የለን? መብራትከ ኣሕዋትን ቤተሰብን የብላን? ካን ኣኺልኩም ድዩ ብገብርኤላን ብዓንዳይን ክትሓሙ? ኣንቲ ማማ፣ ተኾንኪ? ካብ ኣብዚ ዘለዉ ኣብ ወጻኢ ዘለዉ ኣሕዋትኩም ዶ ይበዝሑን? ደሓር ከኣ ዋላ ናብዚ ዘለዉ እውን ኢደይ ዶ ሓጺር እዩ? ኣንቲ ነዚ ኣውደ ኣመት ቆጺርካ 4,000-5,000 ፈይ ተብልየን ዲኺ ዋጋ ቆጺርክየን? ማማ፣ ኣነ ሰናይ ትብሎ ዘላ ከማን ክወሃብ ኣይምፈተኹን ነይረ። ደሓር ከኣ ነቲ ዝሕግዝ ዘይብሉ እንተሓገዝካዮ ሓገዝ ዝበሃል። ዶ? በላ ሰሚዐልክን ኣለኹ። ሕጂ እውን ዝተነጸየት ከይተነጸየት ንመን ትሕግዚ ንዓይ ንገርኒ። ፈተኹሉ ይወስድ፣ ኣይፈተኹሉን ከኣ ይውገድ። ዋ። ወ። ማማ፣ እንታይ ኢኺ ትብሊ ዘለኺ እሞ? ይሄ ተኾንኪ። እቲ ነቦይ ዓንደይ ሃብዮም ኢለ ዝልእኸልኪ ዝነበርኩስ ኣይትህብዮምን ነይርኪ ማለት ድዩ? ንመን እወሃብ ባዕለይ እየ ዝፈልጥ እኮ እየ ዝብል ዘለኹ። ኣይ ሰናይት፣ እቶም ኣብ ደገ ዘለኹም ከኣ እንታይ ክትገብሩ ከም ዘለኩም ክትፈልጡ ኣለኩም። እቲ ትሕግዝዎ ዘለኹም ሰብ እቲ ገንዘብ ብቐጥታ ኣብ ኢዱ ከም ዝበጽሕ ክትገብርዎ ኣለኩም። እንተዘይኮይኑ። እህ እሞ እንተዘይኮይኑ? ዋ፣ ኣይህብዎም እዮም። እንተሃብዎም ከኣ ቆራሪጾም ቁንጣሮ ገንዘብ እዮም ዝህብዎም። ንሳቶም ድማ ምስቶም ገበርቲ ሰናይ ከየባእስዎም ኢሎም ወላ ደዊሎም እንተሓተትዎም ተዋሂብና ኢና እዮም ዝብልዎም። እምበር ክንዲ ኣቦይ ዓንዳይ? እዋ፣ ኣነ ነቦይ ዓንዳይ ሰዲድክሎም ከም ዘይትፈልጢ እየ ዝፈልጥ። ካብ ንስኺ ትሕግዝዮም ከማን ኣነን ባባን ኣብዚ ኮይና ንድግፎም ንበዝሕ። ዋት? ተወትወቲ? ይህ እንተኾንኪ ብኽልተና ክንብላዕ? ዋ። እዋ። በስመ ኣብ ወወልድ መንፈስ ቅዱስ። ኣንቲ ማማ፣ ካብ ብጽሒት ናብ ኣቦይ ዓንዳይ ክትምቀሊ? እንተ ክምቀል ደኣ፣ ይወስዶ እምበር ገንዘብ ደቀይ እንድዩ። ኣምላኽካ ካብ ጸገሞም ተመቐለኪ ጽቡቕ። እሽ፣ እዚ ከብድኻ ዘይበልዕ ዘረባ። ሃለውለው። ዋ። ኢልካ እዚ። እውይ። ኣቲ ሰኑ ሓፍተይ ደሓን በቃ በቃ ኣይትሕረቒ። ኣቲ፣ ኣነስ ባባ እዩ ከምኡ ዝመስለኒ ነይሩ። ሕጂ ምስ ባባ ተቐያይሮም እዮም። ዋይ! ኣንታ ካብ ዓረዛዝነሲ ናብ ተወርዋሪ ተመን ተቐይሩ። እንታይ ዶ ደሓን ዶ ውዒልካ? ዋይ ሃብታም ዝረኸቦ፣ ዋይ ሃብታም ዝረኸቦ፣ ዋይ ሃብታም ዝረኸቦ። ኣንታ እንታይ ምውዓል ኣለ ኢልካ ኢኻ? እዋይ ድኻ ተዋሪዱ፣ እዋይ ድኻ ተዋሪዱ፣ ድኻ መከረኛ እኮ እዩ እንታ። ክላስ ቆል። ድኻ መከረኛ ምዃኑ ደኣ እሞ እንታይ ሓድሽ ቁንቁኛ ከተውፅኣሉ ደልያ? ንስኻ ኸ ንድኻ መከረኛ መከርኡ ዘርእዮ ዘሎ ሃብታምሲ እንታይ መከራ ኢኻ ከተምፅኣሉ ደሊኻ? ከለቅሕ ባስኪ ምልእዛ ለይትን መዓልትን ዘይኮነን ከለቅሕ መኺሉ ዘሎ። ድኻ ኸኣ ኣለቁሕኒ ኢሉ ክልምን፣ ዝተለቅሖ ክመልስ፣ ከመስግን ተዋሪዱ እንታ። መቸም ዓንዳይ ክትርታዕ ዘበት። በል እስከ ከምቲ ዘረባ ቅርብ ኢሉ ዝጸንሓካ ዘሎሲ፣ እቲ ገንዘብከ ቅርብ ዘይብለካ። ከም በዓልቶም ቅርብ ኢልኩም ጸንሑኒ፣ ኣለቃሕተይ ሰልደይ እንዲኹም። ክዳን እያ ዓለም። በል ኣነ ገዲፈዮ ኣለኹ ዘረባ። ከመይ ቢለ ከ ክስዕረካ? ኣንታ ከሕርቐካ ኢለ ዝተዛረብኩ ተተዛረብኩሲ ምኽኣልካ እኮ ስኢነ። ኣይከማኻን ሎሙጭ ዓርከይ፣ ኣይከማኻን፣ ኣይከማኻን። ሰናይት ጓለይ ከም ዝመጸት ከ ፈሊጥካ ዶ? ሰሚዐ፣ ሰሚዐ። ዘይ ንስኻ ኢኻ ከይትበኒ እሞኒ ኣለቃሓኒ ምባል ከይተርፈካ ዘይነገርካኒ እምበር ሰሚዐ እወ። በል ገዛ ከይትኣቱ እብለካ ኣለኹ። ካብታ ካንሸሎ ውጽእ ክትብል ከላ፣ እታ ኣፋፌት ተረኺብካያ እኽልቲ እያ። ሓቅኻ፣ ሓቅኻ ርኢኻ፣ እዞም ናይ ወጻኢ ዘለዎም ዘይብሎም፣ ናብኣቶም ቁሊሕ ክብሉ፣ ነዛ ናብርኦም ፍሑኽ ምባል ከሊኦሞ። መንበሪ ገዛ ከይደ ረኺበያ እወ፣ ረኺበያ። ውሽጢ ገዛ ኣቲኻ? እዚ ጓለይ ደይኮነትን። ደሓር ከኣ ደይ ከም ቆልዓ ቸኮላታ እምበር እንታይ ደረኺበ? ቀጽል፣ ቀጽል፣ ቀጽል። ካልእ እውን ሂባትካ ትኸውን እያ፣ ክደበለ እዛ፣ ዋይ። ወጠጥ ኢላ ኸኣ ብሓንቲ ካምቻ ሂባኒ። ዋይ ዘመታ፣ ኣንታ ቁሩብ ቀለዓለም ኣይትገብርን? ኣይደልን ከ ዘይትብል? ንሳስ ኣይገበርክዋ። እሞ እዘን ቸኮላታ ደኣ ቁሩብ ሃሲኻና ርኢኻ ዋግአን ክብር ዝበላ እየ ነይረን። እሞ ኣነ ደኣ ርኢኻ ነቶም ክቕምቀሙ ዝመጹ ዓማዊልሲ ኣይመስሓብን ድየ ክገብረን ሓሲበ ነይረ እታ። እሞ ዘሕምማኻ እንተኾይነን ዘይመልሰልካ። ሃባ! ግን ኣብ ቅድሚኣ። ዋ፣ ከተስጉጎኒ ስማ እስከ። ኣነ ደኣ እሞ ቁሩብ ንስኻ እንተሓየኽካሲ ንመን ከቕንኦ ኢለ እንድየ። ብዝኾነ ደቦጭ ዓርከይ እንኳዕ ገጽ ጓልካ ኣርኣየካ፣ እንኳዕ ሓጎሰካ። ኣሜን። ሕጅስ ነተን ዘለቃሕካኒ ገንዘብ ክመልሰልካ እየ እዚኣ ቆጺረካ እሞ። እንካ ኣንታ እንታይ ተሰኪፍካ ደኣ፣ ተሰኪፍካ ደኣ ተሃዊካ። ደሓን፣ ደሓን ኣይተሃወኽኩን። ደሓር ከኣ ዕዳኻ ምኽፋል እኮ ጥዕና እዩ፣ እ? ዋ፣ እንቲ ምሳይ ተጸኒሐን ከኣ ኣብ ካልእ መዓላ ከየውዕለን። ባቃ በል ሕራይ እስከ። እሞ ናበይ ኢኻ ክማልኣካ? ኣይ ደሓን ኪዳ፣ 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 ኣነሲ ትብጻሕ ቦታ ኣላ፣ ኣብጽሕ ክብል እየ። ሕራይ በል በቃ፣ ካብ ኣበኻ፣ ካብ ኣበኻ እምበር ኣነ ኣብታ ባር ዘይታው ሓደ ክልተ እየ ክብለካ ሓሲበ ነይረ። እ? ካብ ኣበኻ ኸኣ ክኸይድ ምስ ሰናይት ኣብቲ ገዛ ክዕልል። ደሓን፣ ደሓን፣ ኣብ ደቦጭ ሓወይ ኣንታ ብሩኽ። ኪዳ ክተለቅሕ ንበር። ኣታ። ብሩኽ፣ ብሩኽ ወይ። ባባ፣ ካብ ሄምበል ምስ ኣሽረፍኩ ክህበካ እየ እሞ ሰልዲ ተለካ ሃበኒ። ክንደይ ዝኸውን ኢኺ ደሊኺ? እ? ዓንዳይ ኣቐንየኒ ኢልኒ፣ ዝሃብክዎ እሞ ዝመለሰለይ 3000 ኣለዋ ክህበኪ። እ? ዋ፣ እንታይ ደኣ ትስንብዲ? እንታይ ትብል ዘለኻ? እንታይ ደኣ ትስንብዲ? ኣባ ዓንዳይ እዞም ዓርክኻ? ወ? ዋ፣ ሓገዝ ክኾነኩም ኢለ ዝሃብኩምሲ ንዓኻ መሊሶምልካ? እንታይ? ኢለ እኮ እየ፣ ኢለ እየ። እዘን ገንዘብ እኮ ኣምላኽ ባዕሉ መሊስወን እምበር፣ ንስኻ በዚ፣ ንሳ በዚ፣ ሓሓፊዝኩምሲ ገንዘብ ናብ ዓንዳይ ክትጉሕፉ? ደሓን ስቕ እሞ ስቕ በሊ። ሰናይት ጓለይ፣ ንስኺ ጽቡቕ ኢኺ ጌርኪ። ለካ ዓንዳይዚ እተን ገንዘብ ምስ ሃብክዮ፣ ደሓር ዕድኡ ምምላስ ከይስእን እዩ፣ ህብ ምስ ኣበልክዮ መጺኡ ዝሃበኒ። ዋይ፣ መዋእልታት ሎሚ ነዚ ፈለማይ ገንዘብ መሊሱልካስ ከብድኻ በሊዑካ። ወይ ሓወይ። ጸገም ዓንዳይ ብላዕ። ዓንዳይ እኮ ዓርከይ፣ መተዓብይተይን እኮ እዩ። በዘን ገንዘብ ዶ ክረብሕ እዩ? ደሓን ባባ፣ ኣይትሕረቕ። ሕጂ ግን ኣነ ዕጽፊ ገይረ ክህበካ እየ፣ ምለሰሎም። ሓገዝ ረኺቦም ኣብ ኣቐዲሞም ዝበልዕዎ እንተጠፊኡ ደኣ ኣበይ እየ ክሕገዝ? ኣንቲ ቆልዓ ሓሚምኪ ዲኺ? ወይለክ፣ ክትጸድቅሉ እንተደሊኺ ንሕና እውን እኮ ነጽድቕ ኢና። ኣንቲ ግደፊ እብለኪ ኣለኹ። ኦሽ፣ ጽምብላሊዕስያ፣ ነብሳ ዘይከደነት መሬት ከደነት ዝበሃል እኮ ከምዚ እኮ ገዛ ክልባ ዘይትሽፍኒ። ኣንቲ ግደፊ፣ ግደፊ። ኣነ ናብ ሰማይ ዘላ ገዛና ክሃንጽ ህርድግ ክብል ንስኺ ከኣ ተፍርሲ። ወይ ሕፍረት። ደሓን ኣታ ባባ፣ ዝበለት እንተበለት እንዶ ኣይተስተብህለሉ። ዓጽማት ጎዛይ ኣብ መርዓና ኣውሎ ዝበሎ ደኣ ኣይ ብትኽክል እንዲ ኮይኑ እኒሄሎ። እንታይ ኢሎም ድዮም ኣውሎ ኢሎም? እንታይ ኢልክዮ? ንስኻ ከኣ ካብዚ ኣፍካ ብጭቕ ኢልካ ከይተውጽኣ። ክብላ እየ። ኣይትብላን ኢኻ። ክብላ እየ ብለካ ኣለኹ፣ ድሕሪት ኣይምለስን እየ። ኣይትብላን ኢኻ። ክብላ እየ ከኣ። ኣይትብላን ኢኻ። ኣቱም በስመ ኣብ በሉ። እንድሕር ማማ ዘይትፈትዋ ኮይና ከኣ ኣይትበላ። እብላን ፈረቓን ከኣ እብለኩ ኣለኹ። እቲ ዝተባህለ ንሳ እትገብሮን ሓደ ስለ ዝኾነ ክድሕድሖ እየ ከኣ እብለኩ ኣለኹ። እ? ወዲ ፍርዙን ኢኻ ፈታሕ ኢዱ እዩ ዝበሎ። ወዲ ፍርዙን ኢኻ ፍቱሕ ኢዱ። እቲ ገዛኻ ምሃብ ልማዱ፣ እቲ ዒንቶም ናብ ድኻ ዘማዕዱ፣ እቶም ደቅኻ ናትካ ዝወሰዱ፣ ኣንታ ምሳኻ ዝመዓራረ ዘይትጻመድ ምጽማድ ምጽማዱ፣ ናብ ከተርቲ ስኡን ትኣቱ፣ እ? ናብ ዝተዋህበ ክሕድጉ ኣንጊሆም ናብ ዝኸዱ እዩ ዝበለ በለ። ኣይኮነን ማማ። ሕጂ። ማማ፣ ማማ፣ ዋ፣ ባባ፣ ንመን ድዮም ከምኡ ኢሎሞ? ነባ! ቅምጥ ኢላሲ ኣኮ ናይ ኣቦኣ እኮ እያ ወሲዳ፣ ነቦኣ እኮ እያ ትመስል ኣቲ። ቁርጽ እብለኪ ኣለኹ፣ ነዚ ልክ እንደዚኣ ንስኡና ትዕድም። እሞ ባባ፣ ማማ ዝገበረቶ ደስ ዘብል ኣይኮነን። ንስኻ ድማ ክትብላ ኣይነበረካን። ኣንቲ ስቕ እንደ በሊ። ንሰብሲ ሓቁ ነጊርካ ኢኻ ርእሱ ተድንኖ። እ? ደሓር ከኣ ኣነ ምሳኻትክን እየ ከምኡ ዝብል ዘለኹ እምበር ማይክሮፎን ሒዘ ዶ ኣብ ግዳም እብል ኣለኹ። ኣብዚ እኮ እዩ ውሽጢ እኮ እዩ ተኣጂሉ ክንደይ ገይሩ ዘሎ። እዋይ፣ እንድዒ፣ ኣነ ግን ኩሉ ኩሉ ደስ ይብለኒ የለን። ሕጂ ግና ናይ ኣቦይ ዓንዳይ እንታይ ንግበር? ናይ ዓንዳይ ደኣ እንታይ ጸገም ኣለዎ? ምሳና ትምሳሕ ኢለ ኣለኹ፣ ክመጽእ እዩ ሽዑ ንዛረቦ። ምሳሕ ከኣ ክመጽእ እዩ? ክመጽእ ወ? ጫ በላ ክመጽእ። እንድፎ ወ? ሰናይት ጓለይ ዝሓረደቶ እኮ እዩ። በቃ፣ መኸራ ሃብዎ፣ ካራ ሃብዎ እሞ ንገዛና ይሕረደና። በቃ፣ ጎዞም ሃብዎ። ተሪፍዎ፣ ተሪፍዎ በቃ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣታ እንዳ ዳዊት፣ ደሓን ዶ ውዒልኩም? ደሓን ዶ ውዒልኩም? ብዓንዳይ። ዓንዳይ፣ በል፣ ኣነ እኮ ሓቂ ዘረባ ክትምሳሕ ኢለ እንድየ ዓዲመካ ነይረ፣ ግን እቕሬታ ክብለካ። እ? ናይ ምንታይ እቕሬታ እዩ ዝብል? እዋ፣ ኣንታ ትማሊ ከምቲ ቀደመይ ኣነ ንዳእዳ ኢለ ብዙሕ ሃለውለው ኢለ እንድየ፣ ስለዚ እቕሬታ ዓንዳይ ሓወይ። ኣይተረዳእንን። እንታይ ሕማቕ ዶ ተዛሪብካ ኢኻ? እዋ፣ ኣንታ ናብ ሰናይት ዶ ኣይመጻኻን? እወ። ንሳ ኸኣ እንታይ ከም ዝሃበትካ ኣይፈለጥኩን። ስቕ ኢለ ዝፈለጥክዎ ዘይብለይ ንዋዛ ኢለ ብዙሕ ተዛሪበ እየ። እዘን ዝሃበትካ ገንዘብ እሞ ንዓይ ዝሃብካኒ፣ እንካ ናትካ እየን ተባሂልካ ኣለኻ፣ ናትካ እየን። ንምንታይ ክቕበለካ? እዚ ደኣ ተዘለቃሕካኒ ዝመለስኩልካ ዶ ኣይኮነን? ኣይፋልካ፣ ኣይፋልካን። ሓዝ ደኣ፣ ሓዝ ደኣ፣ ሓዝ ደኣ፣ ሓዝ። ደሓን ኣቦይ ዓንዳይ ተቐበልዎ። ኣነ እየ ብገለ ኣልዒለዮ፣ ዓንዳይ ዓርከይ ዘለቃሕክዎ ነይሩ ዝመለሰለይ ኣሎ ምስ በለኒ ነጊረዮ ሽዑ ሰንቢዱ። እንታይ ዘሰንብድ ኣለካ? ዋእ፣ ኣቱም ኣቦይ ዓንዳይ፣ ንሳ ሓገዝ ክኾነኩም፣ ናብራኹም ክትምልኡ ኢላ ዝሃበትኩም ገንዘብሲ ዕዳኹም ክትከፍልሉ? ዋእ፣ ዓገብ። ለቃሕካ ምምላስ ካብ መዓስ እዩ ዓገብ ኮይኑ? ኣበይ እሞ ዘዝቐደመኹም ገይሩ መሊስዎ? ከብድኺ ሓዊ ምለሱልኪ። ኣቲ ወይዘሮ ጥዑም ኣይወጻን። ደቦጭ ሓወይ፣ ብዝጊ ደኣ ርኸቦ እምበሪ፣ እዚ ኩሉ ሻዕ ተለቅሓኒ ዝነበርካ ገንዘብ ንዓይ ኣይኮነን። እንታይ? ንመን ደኣ? መብራት። መቸም ዘጋር ኣይጠፍኣክን ይኸውን። ዘጋር ወዲ ደብሮም። ወይለከ፣ ከመይ ኣቢሉ ክጠፍኣኒ? ብህይወት ዶ ከሎ እዩ? ብህይወት ደኣ ኣለወ። ዋእ። ግና እንታይ ግና ኢልካ ኸ? እንታዋይ ድዩ? እዋእ፣ ኣንታ ንስኻ ዘይትፈልጦ ዘመድ መብራት እዩ። እሞ ኸ? ዘጋል ጽጉም እዩ። እወ። ኣነ ኸኣ ጸገሙ ርእየ ካብ ደቦጭ ተተለቂሐ ዝሕግዞን ዘጽንሖን ነይረ እምበሪ፣ ኣነ ደኣ ደይ ደሞዝ ጓለይ እንዳካናወና እንዳኣልና ንነብር። እንታይ ኢልኩም ኣቦይ ዓንዳይ? ንኻልእ ጽጉም? እሞ ኸኣ ንዘመድ ማማ ኢኹም ትሕግዙ ነይርኩም? እወ። እንታይ ኢልካ? እዛ ዝሰማዕክያ? ደቦጭ ሓወይ፣ ኣነ ኸኣ ከምዚ ንስኻ ፍኹስ ስለ ትብለኒ ናባኻ ዝመጽእ፣ ንሱ ኸኣ ርኢኻ ጽግም ክብሎ ከሎ ናባይ እዩ ዝድውል። ሕጂ ኸኣ እዘን ገንዘብ እዚኤን ርኢኻ ኣለኻ፣ እ? ናብ ገዛይ ዝኣትዋ ዘይኮና ንዕኡ እየን ክወሃባ፣ ንዘጋል። ንዘጋል። መን ከማኻታ፣ መን ከማኻ፣ ለምለም ኮይንካ ትነብር ከምዛ ሸኻ። ሰብ ጸባ ኣለዉ እንዶ ሰብ ማሕላኻ፣ ደንቢኦም ከሪማ ትሓግም ስምራኻ። ሰብ ጸባርያ ኣለዉ እንዶ ሰብ ዱኻ፣ ቆፎኦም ተሚማ ትነብር ተተኽቲኻ። ቁራስ ዘይህቡ ንጽጉም ንድኻ፣ ንሰብ ክትብልሲ ገጽ ሰብ ርኢኻ። በል እዝጊ ጸሓፈልካ፣ ገነት ትኹን ጸጋኻ፣ ብል ነይሩ ዓጽማት ጎዛይ ትብል ኣሞይ ገብርኤላ። ሕጂ ድማ ኣቦይ ዓንዳይ፣ ከምቲ ዓጽማት ዝበሎ፣ ንዓኹም እውን ገነት ትኹን ውርስኹም፣ ብዝጊ ተፈደዩ እብለኩም። ኣሜን፣ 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 ሄለን ጓለይ፣ ኣሜን፣ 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 ኣሜን። መዓስ ዓጽማት ጎዛይ ጥራይ? ምንያ ሓንኪሲ፣ ኣንታ እተለቅሕ ከየመላለስካ፣ ኣንታ ትህብ ከየነኣኣስካ፣ ናይ ልቦም ትፈልጥ ገጾም ተመልኪትካ፣ ድሌቶም ትምልእ እንከይተሓተትካ። ራሕሲ ኢዱ እምቢሩ ገጹ ይኽፈተልካ፣ ናቱ ካብ ከኣልካ ቤቱ ይኹን ቤትካ ዘይበለት ንሳ። ሕጂ ኸኣ ሰናይት ጓለይን ደቦጭን እዛ ኣውሎ ናይ ምንያ ንዓኹም ወፊርኩም ኣሎ። ኦ፣ የቐንየለይ ኣቦይ ዓንዳይ። ሕጂ ግን ኣነ እዞም ዓጽማት ጎዛይ ምንያን እንድሕር ኣለዉስ ምሓገዝክዎ። ንሶም ደኣ ቀደም፣ ቀደም፣ ቀደም ዝሓለፉ። ምንያ ሓንክሽ ከኣ ምንያ ድራር እያ ትበሃል ነይራ። ንሳ ዘይከም ጎዛይ ምልክዕቲ፣ ኣብ ዓሮ ኮነ ኣብ መርዓ ከኣ ርኢኺ ኣለኺ፣ ከምዚ ክትፃወት ኢላ ክትስዕስዕ ኢላ ከምዚ ገይራ ስለ እናበለት ትፃወት እያ ርኢ ከለኹም እኒ ሓንክሽ ዝበልዋ። ዓጽማት ጎዛይ ከኣ ሕያዋይ እኳ እንተነበረ ዝደፍሮ ኣይነበረን። ሓደ እዋን ኣሓ ክዘምቱ ዝመጹ ሸፋቱ ካብኣቶም ሓደ ሰብ ቀቲሉ ክሃድም ክብል በዚ ገደል ይጸድፈልኩም እሞ እዛ ምሕኩልቲ እዚኣ መሊዋ እዋ። እዛ ሕቖኡ ተጎዚዛ ጥልዕ ክብል ልክዕ ኣካይኡ ከምዚ ጎሳስ ዝብኢ ጎሰስ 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 እንዳበለ ዝኸይድ ስለ ዝነበረ እዩ ጎዛይ ኢሎሞ ንብለኩም። እሞ እንታይ ከተርእየና ዘተስእ ኣለካ ደኣ? ከምዛ ናተይ እንደበል ደስኻሲ ዓንዳይ ጎዛይ ኢኻ። ናተይ ዝደሓን እያ ሓውያ እያ። እሞ ሕጂ እንታይ መስለክን ዘደቀይ? ንስኻትክን ተን ንኣሽቱ ብፍላይ ወግዕን ባህልን ክብርን ናይ ዓድኻ ናይ ወለድኻ ምኽባር ክብረትኩም እዩ። ክብረትኩም እዩ ዞም ደቀይ። ስለዚ ከተኽብርዎ ኣለኩም፣ ወግዕኹም ባህሉን ክትፈልጡ ኣለኩም። እወ ዞም ደቀይ። እወ፣ እወ። መዓስ ደቅና ጥራይ? እወ። ኣይ፣ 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 እወ። ደሓን ወግዕን ባህልን ኩሉ ተፈለጠ እውን ጽቡቕ እዩ። እወ፣ እወ። ሰብ ኢሎም፣ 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 ሰብ።